سلام سلام ኣብ ኩሉ ኩርዓት ዓለም ትርከቡ ክቡራት ተኸታተልቲ መደብ ቻነል ከመይ ቀኒዮም ባርከስ ከምቲ ልሙድ ኣብ ማይክሮሶፍት ወርድ እንዳተናበብ ብክፋል ኢና ንከታተል ዘለና ሎማዓንቲ መበል 27 ክፋል ብዛዕባ ከመይ ጌርና ጽሑፍን ስእልን ኣወሃሂድና ክነዳልዎ ንኽእል ዝብል ኢና ክንሪኢ ብሓንሳብ ንከታተል። ኣብ ዝሓለፈ ክፋል ከም ዝረኣናዮ ከመይ ጌርና ስእሊ ኤንድ ሼፕስ ኢንሰርት ክንገብር ንኽእል ዝብል ሪኢና ነርና ንሎማዓንቲ መቐፀልታ ናቱ ኮይኑ እቲ ኢንሰርት ዝገበርናዮ ስእሊ ማለት እዩ ከመይ ጌርና ምዝናትና ዶክመንት ኣወሃሂድና ብዝፅሑፍ መልክዕ ክነቕርቦ ንኽእልካ ክንሪአና ማለት እዩ። ካብዚ ቀፂልና መጀመርታ እታ ስእሊ ክንመርፃ ኣለና። ኣብዚ ከም ንሪኦ ዘለና ቅድሚ እዛ ኤም ክሊክ ክገብር እታ ስእሊ ተመሪፃ ኣብኣ ክነፃለይ ስለ ዝደለኹ ማለት እዩ። ካብዚ ቀፂለ ከምቲ ኣብ ዝሓለፈ ዝረኣናዮ ኢንሰርት ኢለ ፒክቸር ክመርፅ እየ። ኣብዚኣ ኸ ዚስ ዲቫይስ ክመርፅ እየ። እዚ ማለት ከዓ እታ ስእሊ ዘላቶ ቦታ ካብ ኦንላይን ክኸውን ይኽእል ካብ ፍላሽ ክኸውን ይኽእል ካብ ዴስክቶፕ ካብ ዝተፈላለየ ቦታ መሪፅና ንክነምፅኣ ማለት እዩ። ናተይ ኣብ ዴስክቶፕ ተቐሚጣ ስለ ዝፀንሐት ካብ ዴስክቶፕ መሪፀ ኢንሰርት ክብል እየ ማለት እዩ። ኣብዚ ቀፂልና ከምዚ ንሪኣ ዘለና ነዛ ስእሊ በዚ ኣሮው ዝመፀልና ኣብዚ ኮርነር ክነንእሳ ወይ ክነዕብያ ንኽእል ኢና። ካብዚ ቀፂልና በዚ ኣብዚ ክልተ ንሪኦ ዘለና ናይ ፒክቸር ፎርማት ፖዚሽን ኤንድ ራፕ ቴክስት ዝብል ከዓኒ ሓደ ብሓደ እንዳረኣና ከዓ ብዝፀፈ መልክዕ ክነዳልዋ ኢና ማለት እዩ። መጀመርታ ኣብዚ ፖዚሽን ንሪኦ ዘለና ቶብ ለፍት እንድሕር ኢልና እቲ ስእሊ ንፀጋም ወገን እቲ ፅሕፈት ንየማን ወገን ኮይኑልና ኣሎ። ቀፂልና እንድሕር ቶብ ሰንተር ኢልና ልክዕ እታ ስእሊ ኣብ ማእኸል ትመፅእ። ቀፂልና ቶብ ራይት ኢልና እውን ኣንፃር ናይ ለፍት ማለት እዩ። እቲ ስእሊ ንየማን ወገን እቲ ፅሕፈት ከዓ ንፀጋም ወገን ይመፅእ ኣሎ ማለት እዩ። ኣብዚ ቀፂልና ሚድል ለፍት እንድሕር ኢልና ከዓ ልክዕ ኣብ መንጎ እቲ ፅሑፍ እታ ስእሊ ኢንሰርት ትኸውን ኣላ። ከምኡ ዝተፈላለየ ክንቅፅል ንኽእል ኢና። እዚ እውን ኣብ ማእኸል ኮይኑ ብክልተ ወገን ከዓኒ ፅሕፈት ይመፅእ ኣሎ ማለት እዩ። እዚ በብሓደ ከምኡ እንዳገበርና ክንፍትኖ ንኽእል ኢና ማለት እዩ። ናብዚ ቅድሚ ምምራፅና ኣብዚ ንሪኦ ዘለና እውን ተመሳሳሊ ራፕ ቴክስት ዝብል ኣለና። እዚ ማለት ከዓ ኢንላይን ዊዝ ቴክስት ኣለና። ካብዚ ቀፂልና እውን ስኩዌር ኣለና። ኣብዚ ስኩዌር እንድሕር ኮይኑ ልክዕ ኣብቲ ኣቐዲምና ከም ዝረኣናዮ እቲ ስእሊ ንፀጋም ወገን ኮይኑ ፅሕፈት ብየማን ወገን ጀሚሩሎ ክመፅእ ማለት እዩ። ኣብዚ እንታይ እንድሕር ኢልና ልክዕ ደሰም ከምኡ ተመሳሳሊ ግን እቲ ፅሕፈት ይቀራረብ ኣሎ ማለት እዩ። ኣብዚ ቀፂልና ቶብ ዝብል ኣለና። ኣብዚ እውን ቶፕ ኤንድ ቦቶም እዚ ከዓ እቲ ስእሊ ኣብ መንጎ ኮይኑ እቲ ፅሕፈት ከዓ ብላዕሊ ወይ ብታሕቲ ይመፅእ ማለት እዩ። ብሃይንድ ቴክስት እንድሕር ኢልና ከዓኒ እቲ ስእሊ ብቅድሚ እቲ ፅሑፍ ባክግራውንድ ብድሕሪት ይመፅእ እሞ ንክተንብቦ ዘይምችወነቲ ተመራፂ እውን ኣይኮነን። ስለዚ ብፍሉይ ኣጋጣሚ እቲ ዓይነት ስእልና ሪኢና እህሲስና ክንጥቀመሉ ወይ ክንመርፀሉ ንኽእል ግዜ ኣሎ። ኣብዚ ግን ኣይንመርፆን ኢና ማለት እዩ። ኢን ፍሮንት ኦፍ ቴክስት እንድሕር ኢልና ከዓ እቲ ስእሊ ናትና ነቲ ፅሕፈት ብቅድሚኡ ስለ ዝመፅእ ዘሎ ስለ ዝሽፈን ዘሎ ክነንብቦ ኣይንኽእል ኢና ማለት እዩ። ስለዚ ናብዚ ከምዚ ዝረኣናዮ ኣብዚ ፖዚሽን ዝብል ዘሎ መሪፅና ቶፕ ሰንተር ክንመርፅ ኢና። ልክዕ እዚኣ ሕጂ ከምዚ ዝሪኣ ዘለኹ ማእኸላይ ቦታ ሒዛ ኣላ ማለት እዩ። ልክዕ ከዓ ከምዚ እንሪኦ ዘለና ከዓ ካብቲ ቦታ ከዓ እዛ ስእሊ እንድሕር ንታሕቲ መሪፀ ብክልተ ወገን ብላዕሊ ታሕቲ እንዳመፅእ ከዓኒ ከምቲ ናተይ ምርጫ ከዓኒ ክዳልዋ ይኽእል እየ ማለት እዩ። ልክዕ ኣብዚ ንላዕሊ ወገን እንድሕር መሪፀ ከዓ እቲ ኣርእስቲ ናተይ ትሕት ኢሉ ፅሕፈት ከዓኒ ካብኡ ትሕት ይብል ኣሎ ማለት እዩ። ልክዕ እንድሕር ንታሕቲ ከምቲ ቀዲምና ዝረኣናዮ እንድሕር መሪፅና ከዓ ኣርእስቲ ገለ ፓርት ናይቲ ፅሑፍ ከዓ ንላዕሊ ይኸይድ ማለት እዩ። ኣብዚኣ ሕጂ ልክዕ ከምዛ ንሪኣ ዘለና ቶፕ ሰንተር መሪፅና ከምኡ ናብዚ ራፕ ቴክስት ከዓኒ ቶፕ ኤንድ ቦተም እንድሕር መሪፅና ከዓኒ እታ ስእልና ብፅፍፍቲ ኣብ ላዕሊ ኣላ። ቀፂልና ኣርእስቲ ንረክብ ካብኡ እውን እቲ ናትና ፅሑፋት ብታሕቲ ክኾነልና ከዓኒ
ምናልባት ብላዕሊ ክኸውን ድሕር ኢልካ ከምቲ ንሪኦ ዘለና ነዛ ስእልናትና ቀስቂስና ካብቲ ዘለና ኦፕሽን እንዳተጠቐምና ከዓ ብዝፀበቐ መንገዲ ክነዳልዎ ንኽእል ኢና ማለት እዩ። ክቡራት ተኸታተልትና እዚ ክንሪኦ ዝፀናሕና ብዛዕባ ከመይ ጌርና ፅሑፍን ስእልን ብሓንሳብ ኣወሃሂድና ክነዳልዎ ከም ንኽእል ኢና ክንርኢ ፀኒሕና። እዚ ክንሪኦ ዝፀናሕና ናብ ኩሉ ክበፅሕ ኩሉ ተጠቃማይ ክኸውን ሼር ሳብስክራይብ ንበሎ። ኣብ ቀፃሊ ብተመሳሳሊ ትሕዝቶ ክሳብ ንራኸብ ሰላም ቅና።